በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስንክሳር የካቲት 30 ተረኸበተ ርእሱ ለዮሐንስ መጥምቅ። በዛ መዓልቲ እዚኣ ናይ ቅዱስ ዮሐንስ መጥምቅ ርእሱ ተረኸበት። እዚ ድማ ከሓዲ ሄሮዶስ ርእሲ ቅዱስ ዮሐንስ ንኽቆርፁ ምስ ኣዘዘ ኣብ ቤት ማእሰርቲ ቆሪፆም ናብ ሄሮዶስ ኣብፅሕዋ። ንሱ ግና ንወገናቱ ነዚ ነገር ኣብ ልዕሊ ቅዱስ ዮሐንስ ስለ ዝገበረ ከም ዝሓዝን ገለጸሎም። ንርእሲ ክቡር ዮሐንስ እውን ኣብ ውሽጢ ገዝኡ ኣትረፋ። ጓል ንጉስ ኣርጣ ዝኾነት ቀዳመይቲ ሰበይቲ ግና ምስ ኣበረራ ናብ ኣቦኣ መጺኣ ኣብ ቅድሚኡ በኸየት። ኩሉ ሄሮዶስ ኣብ ልዕሊኣ ዝገበረውን ነገረቶ። ንዓዓ ከም ዘባረራ ንሰበይቲ ሓዉ ንሄሮዳዳ እውን ከም ዝወሰዳ ነገረቶ። ንጉስ ኣርጣ ድማ ተልዒሉ ሰራዊቱ ኣኪቡ ኣብ ሃገረ ገሊላ በጽሐ። ንኹሎም ዓድታት እውን ኣጥፍኦምን ብሓዊ ኣቃጸሎምን። ንጉስ ጢባርዮስ ቄሳር ነዚ ምስ ሰምዐ ሄሮዶስ ምስ ኣባረራ ስለ ጓሉ ክብል ንጉስ ኣርጣ ነዚ ነገር ከም ዝገበረውን ምስ ኣረድእዎ ተቖጥዐ። ንሄሮዶስ ናብኡ ናብ ሮም ኣብፂሑ ንዓብይ ነቢይ ስለ ዝቐተሎን ብሰንኩ ዓድታት ዝተመዘራን ካብ ሽሞቱ ሰዓሮ። ናብ ሃገረ እንድልኩ ድማ ሰደዶ። ኣብኡ እውን ብእኩይ ሞተ። ርእሲ ቅዱስ ዮሐንስ ግና ኣብ ቤት ሄሮዶስ ተቐቢራ ነበረት። ብድሕሪዚ ጢባርዮስ ቄሳር ወታደራቱ ልኢኹ ቤተ ሄሮዶስ ኣፍረሶ። ኩሉ ጥሪቱ እውን ወሰዶ። ብዘይ ግድግዳን ሞረን ብምትራፍ ድማ ንኹሉ ዝረኣዮ ኣብነትን ምሳሌን ኮነ። ነጋዶ ድማ ኣብ ውሽጡ ይሓድሩ ነበሩ። ኣብቲ ዘመን እቲ ክልተ በብዓሊ ሃብቲ ድኻታት ብሃይማኖት ግና ሃፍታማት ዝኾኑ ምእመናት ሰብእት ነበሩ። ቅድስቲ ጾም 40 ክጾሙን ክሰግዱን ድማ ንኢየሩሳሌም ከዱ። ምሸት ምስኮነ ድማ ኣብቲ ናይ ሄሮዶስ ቤት ሓደሩ። ቅዱስ ዮሐንስ ድማ ንሓደ ካብቶም ኣብ ድቃሱ ተገለጸሉ። ቅድስቲ ርእሱ ዘለትሉ ቦታ ድማ ኣረድኦ። ጸይሩ ምስኡ ናብ ገዝኡ ንኽወስዳ ድማ ኣዘዞ። ካብ ህራሱ ምስ ነቕሐ ድማ ንብጻዩ ራእይ ከም ዝረኣየ ነገሮ። ብሓባር ድማ ናብቲ ቅዱስ ዮሐንስ ዘመልከቶ ቦታ ኸዱ። ምስ ኳዓቱ ድማ ናይ ሸኽላ ኣቕሓ ረኸቡ። ሻዑ ከፈትዋ እሞ ኣዝዩ ጥዑም ዝኾነ ሰናይ መኣዛ ካብኣ ወፀ። ንርእሲ ቅዱስ ዮሐንስ እውን ረኸብዋ። ካብኣ እውን ተባረኹ። ብድሕሪ እዚ ናብቲ ናይ ሸኽላ ኣቕሓ መለስዋ። ከምቲ መጀመርያ ዝነበረ ድማ ኣፉ ዓፀውዎ። እቲ ሰብኣይ ድማ ምስኡ ናብ ገዝኡ ወሰዳ። ብዓብዪ ክብሪ እውን ኣኽበራ። ኩሉ ግዜ ዝበርሁ መብራህቲ እውን ኣብ ቅድሚኣ ገበረ። ናይቲ ሰብኣይ ግዜ ዕረፍቱ ምስ በጽሐ እውን ነዛ ቅድስቲ እያ እሞ ንሓፍቱ ንሱ ይገብሮ ከም ዝነበረ ንኽትገብር ነገራን ኣዘዛን። ንሳ እውን ንርእሲ ቅዱስ ዮሐንስ እተኽብራ ኾነት። ኩሉ ግዜ እውን መብራህቲ ኣብ ቅድሚኣ ተብርህ ነበረት። ብኸምዚ ድማ ርእሲ ቅዱስ ዮሐንስ ናብ ሓደ ኣርዮሳዊ ሰብ ክሻዕ እትበጽሕ ካብ ሰብ ናብ ሰብ እናተመሓላለፈት ንሱ እውን ኣብ ሃይማኖት ከሓዲ ኣርዮስ እናሃለወ ተኣምራትን መንክራትን ከም እትገብር ይሓስብ ነበረ። ቅዱስ ዮሐንስ ካብኡ ዝዓቢ ሰብ ኣብ ልዕሊኡ ኣልዒሉ ኣብቲ ቦታ ኣንበሮ። እቲ ቦታ እውን ኣባ ቄርሎስ ኤጲስቆጶስ ኣብ ልዕሊ ሃገረ ኢየሩሳሌም፣ ኣባ አንያኖስ ድማ ኣብ ልዕሊ ሃገረ ህምዳ ክሳዕ ዝተሾሙሉ ጊዜ ሰብ ዘይነበሩ በዲዊ ኮነ። ቅዱስ ዮሐንስ ድማ ንኣባ አንያኖስ ኣብ ድቃሱ ተገለጸሉ። ቅድስቲ ርእሱ ኣብ ውሽጢ ዘላትሉ ቦታ እውን ኣመልከቶ። ኣባ አንያኖስ ድማ ከይዱ ከምዛ ዕለት እዚኣ ግንቦት 30 ካብኡ ኣውፅኣ። እዚ ድማ የካቲት 30 ምስ ረኸብዋ ካልኣይ ዘግነይዋ መዓልቲ እዩ። ከምዚ ዝብል እውን ኣሎ። ቅዱስ ዮሐንስ ኣፈወርቂ ከምዚ በለ። እዚ እውን ከሓዲ ሄሮዶስ ቅዱስ ዮሐንስ ኣብ ቤት ማእሰርቲ እናሃለወ ክሳዱ ንኽቖርፅ ምስ ኣዘዘ ክሳዱ ብሰይፊ ቆሪፁ ብጻሕሊ እውን ናብ ሄሮዶስ ኣምፀሉ። ንሱ እውን ንጓል ሄሮድያዳ ሃባ። ንሳ ከዓ ንኣድኣ ወሰደታ።
እታ ዘማ ሄሮድያዳ ክትድህስሳ ምስ በለት ፀጉሪ እታ ርእሲ ናብቲ ጻሕሊ ተዘሪሑ ናብ ኣየር ነፈረት። ሰበይቲ ሓውካ ክትኣቱ ኣይግበአካን እናበለት ዓዊዳ ትናገር እውን ኮነት። እናነፈረት ከምዚ እናበለት እውን ን15 ዓመታት ነበረት። ብድሕሪ እዚ ድማ ዕረፈት። ኣብ ምድረ ዓረብ እውን ተቐበረት። ኣብቲ ቦታ ነጋዶ ይሓድሩ ነበሩ። ብፍቓድ እግዚአብሔር ድማ ክልተ ሰብኡት ነጋዶ ምስ ምእመናን ኣብቲ ቦታ በጽሖሞ ኣብኡ ሓደሩ። ቅዱስ ዮሃንስ ተገሊጹሎም ከዓ ንቅድስቲ ርእሱ ንኸውፅዋ ኣዘዞም። ንሳቶም እውን ኣውፂኦም ምስኣቶም ናብ ገዝኦም ወሰድዋ። ዓብዪ ክብሪ እውን ኣኽበርዋ። ንእግዚአብሔር ምስጋና ይኹን። ንኣና እውን ብጸሎት እዚ ቅዱስ መጥምቀ መለኮት ቅዱስ ዮሃንስ ይምሓረና። በረከቱ ምሳና ትንበር ንዘለዓለም ዓለም አሜን። አርኬ ሰላም እብል ለርእስከ ክቡር ዘተረክበዮም በንዋየ ጽቡር ዮሃንስ ሰራሪ ንጉስ ኣእዋፍ ንስር ንስእኒ በእደዊከ ወአድወኒ ለገብር ከመ እያሰቁቁ ቀዊምየ በንጽፋ ለባህር። ከምኡን በዛ መዓልቲ እዚኣ ዝኸበረ ናይ እስክንድርያ ሊቀ ጳጳስ ኣባ ሚናስ መዘከርቲ እዩ። በረከቱ ምሳና ትንበር ንዘለዓለም ዓለም አሜን። ብናይ እግዚአብሔር ቅዱስ ፍቃድ ናይ ወርሒ የካቲት ምንባብ ስንክሳር ኣብዚ ተፈጸመ። ለእግዚአብሔር እውን ምስጋና ይኹኖ። ናይ ነቢያት፣ ናይ ሐዋርያት፣ ናይ ጻድቃን፣ ናይ ሰማዕታት፣ ናይ ደናግል፣ ናይ መነኮሳት፣ ናይ ኩሎም ቅዱሳን መላእኽቲ በረከቶምን ረድኤቶምን ምስ ኩለና ህዝበ ክርስቲያን ይኹን ንዘለዓለም ዓለም አሜን። ስንክሳር መጋቢት 1 ኣቡነ በርኪሶስ። በዛ መዓልቲ እዚኣ ናይ ኢየሩሳሌም ኤጲስቆጶስ ኣቡነ በርኪሶስ ዓረፈ። እዚ ኣቦ ድማ እለ እስክንድሮስ ቄሳር ዝተባሃለ ፈታዊ ክርስቲያን ነጊሱ ኣብ ዝነበረሉ ተሸመ። በዚ ጊዜ ድማ ከም ሐዋርያት ንምእመናን ብሰናይ ኣተሓላልዋ ሓለዎም። ድሕሪ ቁሩብ ጊዜ ግና እለ እስክንድሮስ ቄሳር ሞተ። እሞ መክስሚያኖስ ቄሳር ኣብ ክንድኡ ነገሰ። ንክርስቲያን ድማ ዓብዪ መከራ ኣሳቃዮም። ካብኣቶም እውን ብዙሓት ክርስቲያን ቀተሎም። ብዙሓት እውን ዓዳቶም ሓዲጎም ተሰደዱ። ኣባ በርኪሶስ እውን ሃዲሙ ናብ ገዳም ኣተወ። ህዝቡ እውን ኣልሾም ሰኣንዎ። ብድሕሪ እዚ ስሙ ዲዮስ ዝተባሃለ ኤጲስቆጶስ ኣብ ልዕሊኦም ተሾመ። ንሱ እውን ኣብ ውሕድ መዓልቲ ሞተ። ብድሕሪኡ እውን ካልእ ኣግርንዲኖስ ዝተባሃለ ኤጲስቆጶስ ሾሙ። መዋዕለ ስደት ምስ ተፈጸመ ድማ እዚ ኣቦ በርኪሶስ ናብ ሃገረ ኢየሩሳሌም ተመለሰ። ንኣርገንዲኖስ ኤጲስቆጶስ ገይሮም ሸይሞሞ ድማ ረኸቦም። ናብኣቶም ምስ በጽሐ ድማ ህዝቡ ብኡ ተሓጐሱ። ኣግሮንዲዮስ ድማ ናብ መንበረ ሽሞቱ ንኽምለስ ለመኖ። ብብዙሕ ጻማ ድማ ኣብ መንበረ ሽሞቱ ኣቐመጥዎ። ምስ ኣግሮንዲኖስ እውን ንሓንቲ ዓመት ነበረ። ኣግሮንዲኖስ ድማ ኣዕረፈ። ክሳብ ኣዕርዩ ዝሽምግልን ዝደክምን ድማ ኣብ ሽሞት ነበረ። እናሸምገለን እናደኸመን ምስ ከደ ድማ ንምእመናን ካልእ ኤጲስቆጶስ ኣብ ልዕሊኦም ንኽሾምሎም ለመኖም። ንሳቶም ግና ኣበዩ። ኣብቲ ጊዜ እቲ ናይ ቆጶድያ ኤጲስቆጶስ ዝኾነ እለ እስክንድሮስ ዝበሃል ሰብ ነበረ። ንሱ ድማ ኣብ ውሽጣ ጸልዩ ናብ ሃገሩ ንኽምለስ ናብ ኢየሩሳሌም መጸ። ስርሑ ምስ ወድአን ናይ በዓል ጊዜ ምስ ተፈጸመን ንሃገሩ ክምለስ ደለየ። እንሆ ድማ ኣብ ናይ በዓል ትንሳኤኡ ንጌታና ኣብ ቤተ ክርስቲያን ናብ ሃገረ ኢየሩሳሌም ኣፍ ደገ እገለ ውፁ ናብ ኣፍ ደገ መጀመርታ ዝኣቱ ንዕኡ ዝሓዝዎ ብግብረ ሊቀ ጵጵስና ንኸረድኦ ድማ ምስ በርኪሶስ ኣንበርዎ ዝብል ቃል ተሰምዓ። ምስ ወፁን ናብቲ ኣፍ ደገ ምስ በጽሑን ድማ ለእስክንድሮስ ረከብዎ። ብዘይ ፍቓድ ድማ ሓዝዎ። ንኸረድኦ ድማ ምስ በርኪሶስ ኣንበርዎ። ክዛዕ ዘዕረፈሉ እዋን እውን ምስኡ ነበረ። መላእ ዕድሙኡ ድማ 117 ዓመት እዩ። 81 ዓመታት ቅድሚ ሽሞቱ 36 ዓመታት ድማ ኣብ ሽሞቱ ነበረ። በዚ መልክዕ ንእግዚአብሔር አገልጊሉ ድማ ብሰላም ኣዕረፈ።
በረከቱን ረድኤቱን ምሳና ይሃሉ ንዘለዓለም ዓለም አሜን። ዕረፍቱ እለ እስክንድሮስ ሰማዕት። ከምኡን በዛ መዓልት እዚኣ ናይ ቅዱስ ሰማዕት እለ እስክንድሮስ መዘከርቱ እዩ። እዚ ቅዱስ ሰማዕት እዚ ካብ ሃገረ ሮሜ እንትኸን ከሓዲ መክሲምያኖስ ስለ ዘይተኣዘዞን ንርኩሳት ጣዖታቱ ስለ ዘይሰውአን ጽኑዕ ስቃይ ኣሳቀዮ። ኣዝዩ ከቢድን ዓብይ እምንን ኣሲሩ ድማ በእጋሩ ሰቐሎ። ብዙሕ መግረፍቲ እውን ገረፎ፣ ጎይቲቱ እውን ቀደዶ። ኣብ ገጹ እውን ናይ እሳት መብራህቲ ገይሩ ካብቲ ስቃይ ዘይፈርሕ ምስኮነ ድማ ብሰይፊ ርእሱ ንክቆርፁ ኣዘዘ። ናይ ሰማዕትነት ተኽሊል እውን ተቐበለ። በረከቱ ምሳና ትሃሉ ንዘለዓለም ዓለም አሜን። አርኪያት ሰላም ለበርኪሶስ ከመ ያርሁ ወይእፁ እንተ አድመአ ሲመተ ለእግዚአብሔር ውስተ አንቀጹ በርስአን ሰናይ ዘተፈጸመ ምርዋጹ ለመርቆሪዎስ ሰላም ወለእስክንድሮስ ቢጹ ዘማህተተ እሳት ወደዩ በገጹ። ሰላም ለከ ዘተወከፍከ ምናኔ መክስሚያኖስ ከሃዲ አመ አቀመከ ውስተ ኩነኔ እለ እስክንድሮስ ሰማዕት ሱቀኒ ጊዜ ትንታኔ ወልብሰ ጽድቅከ ዘኢይማስን ቁንቁኔ ለሃጥእ ብእሲ ትኩነኒ ክዳኔ። መርቆሪዎስ ወማቱሳላ። ከምኡን በዛ መዓልት እዚኣ ናይ መርቆሪዎስ መዘከርትኡ እዩ። ናይ ወዲ ሄኖክ ንላህን ዝወለዶን ማቱሳላህ እውን ዕረፍቱ እዩ። መላእ ዕድመኡ ድማ 969 ዓመታት ኮነ። በረከቶም ምሳና ይሃሉ ንዘለዓለም ዓለም አሜን። ንእግዚአብሔር ምስጋና ይኹን። ንዓና እውን ናይዞም ቅዱሳን በረከት ረድኤት ኣብ ልዕሌና ይሕደር ንዘለዓለም ዓለም አሜን። ስንክሳር መጋቢት 2 አባ መከራዊ ኤጲስቆጶስ። በዛ መዓልት እዚኣ ናይ ሃገረ ንቅዮስ ኤጲስቆጶስ ዝኾነ አባ መከራዊ ብሰማዕትነት ዕረፈ። እዚ ኣቦ ድማ ካብ ደቂ ሃገረ እስሞናይ ናይ ደቡብ ግብፂ ካብ ዓበይቲ ዓዲ እዩ። ኣብ ልዕሊ ሃገረ ንቅዮስ ድማ ኤጲስቆጶስ ኮይኑ ተሸመ። ናይ ስደትን ፀገምን ወርሓት ምስኮነ ድማ ዮፋንስ ዝተባሃለ ካብ ንጉስ ዝተላእኸ መኮነን ናብቲ ዓዲ በፂሑ ንምእመናን ከሳቅዮም ጀመረ። እዚ መኮነን ድማ ብዛዕባ ኤጲስቆጶስ አባ መከራዊ እውን ዘይንኡ ሰምዐ እሞ ሓሻኽሩ ናብኡ ንኸምፅዎ ለኣኸ። እዚ ኣቦ ድማ ናብቲ መኮነን ቅድሚ ምኻዱ ናብቲ ቅዱስ መሰዊኢ ኣተወ። ኣእዳዉ ዘርጊሑ እውን ጸለየ። ንዋየ ቅዱሳት ናይ ቅዳሴ ኣልባሳት ክህነት ድማ ኣብ ውሽጢ መቕደስ ኣቐመጠ። ብድሕሪ እዚ ቤተ ክርስቲያኑ ንክሕሉ ናብ እግዚአብሔር ኢየሱስ ክርስቶስ ፈጺሙ ለመነ። ኦ ብርሃን ፀሓይ ንኸወፅእ ዘይሓደግኩም ንጓል ጽዮን ኣፍ ደገታታ ናይ እግዚአብሔር ቤተ መቕደስ ንዋየ ቅዱሳት ዓቅቡ እናበለ ዓዊሉ በኸየ። ብድሕሪ እዚ እውን ወፂኡ ምስ መልእኽተኛታት እቲ መኮነን ከደ፣ ናብኡ እውን በጽሐ። ብዛዕባ ስሙ ስም ዓዱን ስርሑን ከዓ ሓተቶ። ናይ ሃገረ ንቅዮስ ኤጲስቆጶስ ምዃኑ ምስ ፈለጠ ድማ ንኽገርፍዎ ንኸስሕርዎ ብሩርን ዓረርን ኣፍሊሖም እውን ናብ ኣፉ ንኸፍስስሉ ኣዘዘ። እግዚአብሔር ግና የጽንዖን የዐግሶን ብዘይ ጉድኣት ድማ ኣጥዕዩ የተስኦ ነበረ። ብድሕሪ እዚ እቲ መኮነን ናብ መኮነን ሃገረ እስክንድርያ ናብ ዝኾነ ሄርሜኔዎስ ለኣኾ። ንሱ ድማ ንቅዱስ አባ መከራዊ ንኽኣስርዎ ኣዘዘ። እግዚአብሔር ድማ በእዳዉ ብዙሓት ተኣምራትን መንክራትን ገለጸ። ካብቶም ተኣምራት ሓደ ድማ ብዛዕባ ሓደ አውክሪስጦስ ዝተባሃለ ወዲ ሹመኛ ሃገረ ኣቅፋስ ዮልዮስ ዝኾነ ኣእጋሩ ዝተቐየደ መጻጉዕ አባ መከራዊ ጸልዩ ኣድሕኖ። ኣብቲ እንዳልዮስ ድማ ንቅዳሴ ቁርባን ቀዲሱ ንምእመናን ምስጢረ ቁርባን
ኣቐበሎም። ምስ ዮልዮስ ድማ ስጉኡ ንኽዝክሮ ገድሉ ድማ ንኽጽሕፈሉ ተስማዕምዑ። መኮንን ሄርሜያኖስ ድማ ኣባ መከራዊ ዝገበረ ተኣምራትን መንክራትን ምስ ሰምዐ ብዝተፈላለየ ስቃያት ንኸሳቅይዎ ኣዘዘ። ኣካላቱ ክሳዕ ዝቆራረፅ እውን ብመንኮራኹራት ኣሰቃይዎ። ናብ ነጠቒ ኣናብስ እውን ደርበይዎ፣ ናብ ባሕሪ ኣጥለቕዎ፣ ናብ እቶን እሳት እውን ኣእተውዎ። ቅዱስ ኣባ መከራዊ ግና ብሓይሊ ናይ እግዚኣብሔር ጸኒዑን ተዓጊሱን ወፀ። ብዘይ ጉድኣት ድማ ኣጥዕዩ የተስቆ ነበረ። ናይ ቅድስቲ ድንግል ማርያም ቤተ ክርስቲያን ኣገልጋሊት ዝነበረት ሓንቲ ድንግል ሓፍቱ ነበረቶ። ክልተ ኣሕዋት እውን ነበርዎ። እቲ ሓደ ስሙ ዮሃንስ፣ እቲ ካልኣይ ድማ ይስሐቅ ይበሃሉ። ኣብ እሱር እናሃለወ ድማ መጺኦም ንሕና ክንዲ ኣቦና ክትኮነና እናበልናስ ከም ዘኽታማት ገዲፍካና ትኸይድ ኣለኻ በልዎ። ንሱ ድማ ኣጸናኒዑ ናብ ገዝኣቶም መለሶም። ዮልዮስ ግና ነቲ መኮነን ሰላም ክትረክብ እንተኾይንኻ እዚ ኣረጋዊ ንኽመውት ኣዝዝ ኢሉ መኸሮ። እቲ መኮነን ድማ ነቲ ምኽሪ ተቐቢሉ ርእሱ ብሰይፊ ንቖርፁ ኣዘዘ። ኣብቲ መንግስተ ሰማያት እውን ኣኽሊል ምስክርነት ተቐበለ። ዮልዮስ ድማ ንስጋ ኣባ መከራዊ ብኽብሪ ተቐቢሉ ብዝኸበሩ ኣልባሳት ወርቂ ገነዞ ኣብ እንግድዑ ናይ ወርቂ መስቀል ገይሩ ድማ ምስ ኣገልገልቱ ናብ ሃገረ ኒቅዮስ ለኣኾ። ኣብ ባሕሪ እንትጓዓዙ እውን ሰናይ ንፋስ ስለ ዝነፈሰ ብተሎ ኣብ ሓደ ጸድፊ ባሕሪ እታ መርከብ ቆመት። እቶም መርከበኛታት ከንቀሳቕስዋ እንትደለዩ እውን ኣይከኣሉን። ብተደጋጋሚ ብዙሕ ግዜ እንትፍትኑ ስጋ ከዓርፈሉ እግዚኣብሔር ዝመረፆ ቦታ እዚ እዩ ዝብል ቃል ካፍቲ ቅዱስ ስጋ ኣቡነ መከራዊ ወፀ። እቶም ኣገልገልቲ ድማ ብዛዕባ እዚ ጉዳይ ነቶም ደቂ ዓዲ ነገርዎም። እቶም ደቂ ዓዲ ድማ ናብኡ መፁ። ቆፅሊ ሰሌን ሒዞም ድማ ክሳብ ናብ ሃገሮም ናብታ ባዕሉ ከዓርፈሉ ዝሓረያ ቦትኡ ክሳዕ ዝበፅሕ ብዓብይ ክብሪ ፀዊዖም ጽዒኖም ወሰድዎ። መላእ ዕድሙኡ ዘመኑ ድማ 130 ዓመት ኮነ። መጽሓፍቲ ክሳብ ዝምሃር 8 ዓመት ጸኒሑ ድቁና ተሾመ። 24 ዓመት ብድቁና ኣገልጊሉ ቅሽና ተሾመ። 30 ዓመት ብቅስና ኣገልግሎቱ ጸኒሑ ድማ ኤጲስቆጶስነት ተሾመ። 69 ዓመት ድማ ብኤጲስቆጶስነት ሰናይ ኣገልግሎቱ ፈጸመ። እንካብ ናይ ክብሪ በዓል ቤት ጌታና መድኃኒና ኢየሱስ ክርስቶስ ድማ ኣኽሊል ሕይወት ተቐበለ። ጸሎቱ በረከቱ ምሳና ይሃሉ ዘለዓለም ዓለም አሜን። አርኬ ሰላም ለመንከራዊ አህምሞቶ ዘስእኑ አናብስት መሰጥ ወመንኮራኹራት ዘበበይኑ ድህረ ወሰለጠ ጊዜ ርስአኑ እደው መሃይምናን ኪያሁ ደፈኑ ሀበ አመረቶሙ ቃል ወፂአ እንበድኑ። ጎርጎርዮስ ራእዩ ህብአት። በዛ መዓልቲ እዚኣ ራእዩ ህብአት ዝተሰወረ ምስጢራት ዝርኢ ዝሃገረ ሮሃ ዓረፈ። እዚ ኣቦ ኣቐዲሙ ሓጣን ዓማፅን ነበረ። ድሓር ግን ናብ እግዚአብሔር ተመሊሱ መሕደሪ ጻድቃንን ብዙሕ ዋግኦምን ከምኡውን ፍርዲ ሓጣንን በብዓይነቱ ዝኾኑ ስቃይን እግዚአብሔር ክሳዕ ዝገልጸሉ ሰናይ ገድሊ ተጋደለ። እግዚአብሔር ብጸሎት ይመሓረና አሜን። አርኬ ሰላም ለጎርጎርዮስ አመ ጻመወ ወተግሀ በምህእልተ ደብር ዝሃገረ ሮኸ መካነ ኃጥኣን ስቃይ ወመካነ ጻድቃን ፍስሃ ዘበበ ጸታሁ ነጺሮ ለአከ ብዙሃ ለእለ ውስተ ምድረ ለአከ ንስሃ። ንእግዚአብሔር ምስጋና ይኹን። ንኣና እውን ብጸሎት እዞም ቅዱሳን ይመሓረና ንዘለዓለም ዓለም አሜን አሜን። ስንክሳር መጋቢት 2 ኣብዚ ተወድአ። ናይ ኩሎም ቅዱሳን በረከት ረድኤት ይሕድረና፣ ብጸሎቶም ይሓልወና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።